ሰላም ሰላም፣ ኣብ ኩሉ ኩርናዓት ብምዃን ንቻነልና ቻነል ኤሪ ኢምፓየር ትከታተሉ ዘለኹም ክቡራት ተዓዘብትና፣ ኣብ ዘለኹሞ ሰላምን ጥዕና እናተመነኹ ምሳኹም ዘለኹ ዮካቤድ የማነ እየ። ሎማዓንቲ ዘለናዮ ዕለት ኣብ ምእመና ክርስትና ኣዝዩ ዓብዪ ዕለት ኮይኑ ናይ ኣዴና ቅድስቲ ድንግል ማርያም ደብረ ሲና ክብረ በዓል ዝንገደሉ ዕለት እዩ። ስለ ዝኾነ ድማ ካብ ዓብዪ ክሳብ ንእሽተይ ተተሓሒዙ ኩሉ ሰብ ናብ ገዳም ደብረ ሲና ብምኻድ እዩ ነዚ በዓል እዚ ዘብዕሎ። እቶም ናብ ገዳም ደብረ ሲና ክኸዱ ዘይከኣሉ ምእመና ክርስትና ድማ ናብ ገዳም ዓድቀ ወይ ከዓ ናብ ገዳም በለዛ ኣደይ ማርያም ብምምፃእ እዮም ዘብዕልዎ። ስለ ዝኾነ ድማ ንሕና ናብ ገዳም በለዛ ኣደይ ማርያም መፂና ነቲ ዘሎ ሃዋህው ነቲ ዝነበረ ክብረ በዓልን ናባኹም ከነብሎ ስለ ዝኾንና ክሳብ መወዳእታ መደብና ተኸታተሉና። ስለዚ ናብቲ ናይ ክብረ በዓል መደብ ክንከይድ ኢና። ሰናይ ምክትታል። ክስምዐኒ መንፈስ ክወርደኒ ከዕብየኪ ማርያም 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 ናበልኩ ንስምኪ ክጽውዖ ዝልበይ ይዓርፈለይ ሓጎስ እውን ይስምዖ ማርያም ማርያም። መጀመርታ እቲ ቀንዲ ክብረ በዓል ናይዚ ደብሪ እዚ ደብረ ምጥማቅ 21 ጉንበት እዩ ወርሓዊ በዓሉ። እቲ ዓመታዊ በዓሉ እቲ ቀንዲ ዝኽበረሉ እሱ እዩ። ኣብዚ 21 ሰነ ከዓኒ በቲ ኣመጻጽኣ ናይ ቤተ ክርስቲያንና ቅዳሴ ቤተ ክርስቲያን ናይ ድንግል ማርያም እዩ። ሎሚ ቤተ ክርስቲያን ተሃኒጹ ናይ ብሃዋርያት ተሃንጸ ቤተ ክርስቲያን ብኢድ ጎይታ ተባሪኹ ቅዳሴ ተሰሪዑ ዝተቐደሰሉ ማለት እዩ ሎሚ። በዚ ኸዓ ኩሉ ግዜ እዚ 21 ሰነን 20 ሰነን ብዓቢ ክብሪ ኣኽቢርናዮ ንውዕል። ኣብዚ ቤተ ክርስቲያንና እንተ ደኣ መጺና ከዓኒ ኣብዚ ታቦት ካብ ዝኣቱ ልዕሊ 300 ዓመት ገይሩ እዩ። ቅድሚ ማየ ጸሎት ጥራይ ነይሩ። ኣብዚ ግዜ እዚ ኸዓ ሕጂ ንእሸይ ጽላል ታቦት ገይርና ከም ትሪእዎ ዘለኹም እዚ ጽላል ታቦት እዩ እምበር ቤተ ክርስቲያን ብግቡእ ኣይተሰርሐን ዘሎ። ካብ ነኽብሮ ኸዓ ከባቢ 20 ዓመት ገይሩ ኣሎ ማለት እዩ። እዚ 21 ሰነ ካብ ነኽብሮ እዚ ኸዓ ብድፍኢት ናይ ህዝቢ ሰብ ደፊኡ ምስ መጻልና ንዕኡ ንሕና ከዓኒ እቲ ኣገልግሎት ኩሉ ግዜ ናይ ህዝቢ ስለ ዝኾነት ታቦት እውን ስለ ዘሎ ታቦት ብክብሪ ከም ዝረኣኹሞ ሎም መዓልቲ ብግቡእ ነኽብሮን እቕደስን እባረኽን ኣሎ ማለት እዩ። ኩሉ ግዜ ናብዚ ቤተ ክርስቲያን እዚ ዝበዝሕ ሰብ ዝረአ ዘሎ ህዝቢ ብምንታይ መጺኡ ክንብል ንኽእል? ብምሕረት ናይ እግዚኣብሔርን ብጸሎት ናይ ኣዴና ቅድስተ ቅዱሳን ድንግል ማርያምን እዩ። ኩሉ ግዜ በረኸት ካብዛ ቅድስቲ ኣደ ደልዩ ይመጽእ እሞ ብማየ ጸሎታ ከዓኒ ዝሓመመ ይፍወስ፣ ውላድ ዝደለየ ውላድ ይረክብ። ዝበዝሕ ፈዋስነቱ ውላድ ዝሰኣኑ ውላድ ዝረኸቡሉን ናይ ኣካል ጥዕና ዝሰኣኑ ኸዓ ናይ ኣካል ጥዕና ስኢኖም መጺኦም ኣብዚ ዓይኖም ስኢኖም ቋሕ ኢሎም ዝኸዱ፣ እግሪ ስኢኖም ብእግሮም ዝኸዱ ኣለዉ። ስለዚ ነዚ ኸኽብሩ እዮም ዝመጹ ዘለዉ። እቶም ኣብዚ በረኸት እዚ ዘይበጻሕኹም ዘለኹም ከኣ እግዚኣብሔር ኣምላኽ መንፈሳዊ ጻውዒት እዩ። ኩላትኩም ብሕብረት ነዚ ቅዱስ ዝኾነ መንፈሳዊ ዕላማ ክትሳተፉ ቤተ ክርስቲያን ኩሉ ኣማኒ ይዕድም ኣሎ። እግዚኣብሔር ኣምላኽ ብሰላም ክትመጹ ተሳተፍቲ ናይዚ በረኸት ክትኮኑ ከዓኒ ንዕድም። ኣብ 2006 ዓመተ ምህረት ፍሉይ ትእምርቲ ተራእዩ። እቲ ሰቲ ናይዚ ቤተ ክርስቲያን ማይ፣ ካብቲ ማይ ጸሎት ዝወርዶ፣ እቲ ማይ ዝወርዶ ማለት እዩ። እሱ ብምሸት ኩሉ ግዜ ከምዚ ናይ ክሪስማስ መብራህቲ ከምኡ ተወሊዑ ንሪኦ ማለት እዩ። ዋላ ሕጂ ቀጻሊ ብምሸት መጺኹም እንተዛሪኹሞ ከምኡ ተወሊዑ ክትረኽብዎ ኢኹም ማለት እዩ። ካልእ እውን ኣሰር ናይ ኣደይ ማርያም ኣሎ። በዚ ሕጂ ብግቡእ ስራሕ ዝስራሓሉ ኣሎ። ኣሰር ናይ ኣደይ ማርያም ኣሎ። ስለዚ እዚ ገለ ካብቲ ዘሎ ጸጋ ናይዚ ቤተ ክርስቲያን እዩ። እሺ፣ ስለዚ መጀመርታ ስምክን ከተላለና ማማ? ምልእቲ ሰመረ። ሎማዓንቲ ብምኽንያት ናይ ኣዴና ናይ ኣደይ ማርያም ጽቡቕ፣ ጽቡቕ። ከመይ ተዋዒሉ? ህዝቢ ኤርትራ ኩሉ ሰራሕትና፣ ኩሉ ገበርትና ክእለት ዘይብለይ ኮይነ እምበር ጽቡቕ እንዳመስገኑ ደሎ እንዳገበሩ ጽቡቕ ውዒልና ኣለና። ጽቡቕ ውዒልና ኣዴኻ፣ ጽቡቕ ውዒልና። ከምዚ ንዓመታ ከምኡ ሪአና። ክንድዚ ህዝቢ እሞ ብኤርትራ እንዳተዛረቡ፣ እሞ ብዓለምና እንዳተዛረቡ፣ እሞ ብህዝብና እንዳተዛረቡ፣ እሞ ብሃይማኖትና እንዳተዛረቡ ጽቡቕ ውዒልና። ጽቡቕ ተሓጒስና ውዒልና። ንመበል ክንደይ ግዜ ኢኽን ትመጻ ዘለኽን ናብዚ? ዋይ፣ ዳርጋ 5 6 ዓመት ገይረ። ደብረ ሲና 2 ዓመት ከይደ። እወ፣ ወሊደ ከምቲ ናተይ ወሊድኩም ተሓጎሱ። ኣሜን። እወን። እንታይ ኣፍልጦ ኣለክን ከ ኣብዚ ቤተክርስትያን ወይ እዛ ነብዕላ ዘለና በዓል ብምኽንያት እንታይ ኢና ነብዕላ ዘለና? ኣደይ ማርያም ተወልደህሉ ካብ ግብፂ ኣብዚኣ ኣዕሪፋ። ካብዚኣ ኸኣ ንደብረ ሲና ኣዕሪፋ ኣብልዋ። እወ። ሕጂ ኣለዋ በዚ ናይ ዓዲ ቀ መገዲ ኣለዋ፣ ከም ስርዓት መገዲ ናይ ኣደይ ማርያም ኣለዋ፣ ከምዚ ጥርዚ ጥርዚ ዝኸዱ። ሕጂ ምስ ሓመቕና ኸኣ እኔና በለዛ ውዒልና ኸኣ ጽቡቕ ርኢና። ንሕና በዚ ብወገን እዚ ብሽምኩም፣ ብሽም ኤርትራ፣ ብሽምኩም፣ ብሽም ደቅና፣ ብሽም ወዲ ኣፈርቂ፣ ብተዋረዶ፣ ብተዋረድኩሞ፣ ብድመትኩሞ፣ ብደለኹሞ፣ ብምሉእ ክትንተን ውዒሉ። ኣነ ምንታይ ክእለት ኣለኒ? ዕለት ኣይፈልጥ፣ ገለ ይፈልጥ። በላ፣ ብምኽንያት እዚ ኣውደ ዓመት ሓንሳብ ዕልል ዶ ትብላልና ማማይ? ሕራይ። ህዝቢ ኤርትራ፣ ሰራሕትና፣ ደኸምትና፣ ስዋኣትና፣ ብጽቡቕ እቶም ዘለኹም ባዕልኹም ርገጽዋ። እቶም ተሰውኡ ኸኣ መቓብሮም ጻባ ትፈልፍል ጻዕዳ ገይሮምልና እዮም ኮይዶም ዘለዉ። ንሶም ከኣ ቅሰኑ። ምኽንያት እዚ ኣብዚ ምሳና ክውዕሉ ዘይከኣሉ ኣሕዋትና፣ ደቅና እንታይ መልእኽቲ ምሃብክልና? መልእኽቲ ኣብ ደደለኹሞ ዕድመን ጥዕናን ሃብኩም። ብፍላይ ናብዚ ጽቡቕ ቤተክርስትያንና ኣደይ ማርያም በለዛ ጽቡቕ ስለ ዝወዓልና ኣብ ደደለኹሞ ዕድመን ጥዕናን ሃብኩም። ኣሜን። በላልና። ኣሜን። በቃ ርሑስ ኣውደ ዓመት ይግበረልና። ተጓለይ መቀረት። ስመይ ዓወት የማነ እበሃል። ቢቲኤል ኣባል። ጓለይ እያ። ቢቲኤል። ኦኬ፣ ጓልኪ እያ? እዚኣ ጓለይ እያ። በኹሪ ጓለይ እያ። እሞ ምስ ስድራ ኢኹም ክትበልዕዎ መጺእኩም ማለት እዩ? እወ፣ ኣነ ምስ ጓለይ፣ እዛ ኣብ ዝባነይ ደላ ጓለይ ከኣ ርአ። ልዕልና ኢልና ንግሆ ማሲና። መጺና ኣይንፈልጥን ኢና፣ መጀመርያ ግዜና ኢና መጺና ዘለና። ሕጂ እዚ ቦታ ክንሪኦ እሞ ኸኣ እቲ ናትና ተዋህዶ ሃይማኖት ብምዃንና፣ ደስ ኢሉና ውዒሉ። በቃ መጺና ርኢናዮ ስለ ዘይንፈልጥ ምስ መጻና ፍስሃ ተሰሚዕና፣ ደስ ኢሉና፣ ሕጉስ ኢልና ውዒልና በቃ። እወ፣ ሰብ ብፍላይ ከኣ ከዕልለሉ ገለ ስለ ትሰምዕ። እወ፣ ሕጂ ሰብ ከዕልለሉ ንሰምዖ ምስማዕ ጥራይ ኢና ነይርና። ባዕልና ብሕልናና ኸኣ ተቀስቂስና ክንመጽእ ክንሪኦ ደሊና። መጺና ኸኣ ርኢናዮ። ብጣዕሚ ኸኣ ደስ ዘብል ቦታ እዩ። ገዳም ምዃኑ ደብረ ሲና። እወ። ሕጂ ኸኣኒ ኣብዚኣ ኸኣኒ ህፃን ቆልዓ ሒዘ ኮይነ እየ ንደብረ ሲና ዘይከድኩ እምበር ምድብ ናብ ደብረ ሲና እየ ነይሩ። እዚ ኸኣ ኩሉ ቤታ እዩ። ኩሉ ቤታ ስለ ዝኾነ ኣብ ቤታ ኸኣ መጺና ማለት እዩ። እዚኣ ብጣዕሚ ጽቡቕ፣ ብጣዕሚ ጽቡቕ። ህዝቢ ረዮ፣ ቆልዓ፣ ሰበይቲ፣ ሰብኣይ ከይበሉ ኩሉ ተሓዊሱ ክውዕል ከሎ ተኣኪቡ እሞ ኸኣኒ ኣብ ቤት እግዚኣብሄር፣ ናብ ቤት እግዚኣብሄር ኢልካ ክትብገስ ከለኻስ እንድዒ ዝስምዓካ ሓጎስ ፍሉይ እዩ። እንድዒ መግለጺ የብለይን። ንስኺ ከም ንእሽተይ መጠን ከመይ ረኺብክዮ? ብጣዕሚ ጽቡቕ ረኺበዮ። ናብዚ መጽየ ስለ ዘይፈልጥ፣ ግን ከኣ ወላ ናብ ካልእ ተኸድኩ እውን ኩሉ ቤታ ስለ ዝኾነ ብጣዕሚ ተስፋ ይስምዓኒ። ናብ ካልእ፣ ኣብ ዓመታ እውን ናብ ደብረ ሲና ክኸይድ ምስዚ ዘለኽዎ ጥዕና ረኺበ ድማ ናብ ቤታ ክኣቱ ብጣዕሚ ተስፋ ኣለኒ ማለት እዩ። ብጣዕሚ ተሓጒሰ ውዒለ ማለት እዩ። ስለዚ በዚ ምኽንያት ከ ነዞም ክመጹ ዘይከኣሉ ኣሕዋትና፣ ዓበይቲ ድዮም ንኣሽቱ፣ እንታይ መልእኽቲ ነመሓላልፍ? ወይ ናብዚ መጺኦም ዘይፈልጡ? ኣምላኽ ሓይሊ ሂብዎም፣ ምሕረት ኣውሪዱሎም ንኽመፁ ናብዚ ኣበርቲዕዎም ድማ ኣብ ትሕቲ ጽላሉ ኣሓልዎም ምእንቲ ክመፁ ጸሎት ገብረሎም። ተስፋ እውን ኣለኒ ንኽመፁ፣ ምኽንያቱ እግዚኣብሔር እንታይ ይሰኣኖ። ስለዚ ዋላ ሓንቲ ወሰን የብሉን። በቃ ኣምላኽ ሓልዎም ምሕረት ውሪድሎም ንኽመፁ ኸዓ ምሉእ ተስፋ ኣለኒ። ሎማዓንቲ እንታይ ክትገብሩ ኢኹም መፂኹም ዘለኹም? ብምኽንያት እንታይ ኢኹም መፂኹም? ብምኽንያት መዓልቲ ኣደይ ማርያም፣ ናይ ኣደይ ማርያም እውን ክነኽብራ ስለ ዝደለና ናብዚ መፂና ኣለና። ካበይ ከባቢ መፂኹም? ካብ ጻዕዳ ክርስትያን። ኩላትኩም ካብ ጻዕዳ ክርስትያን ኢኹም? እንታይ መፂኹም? ብእግርኹም ብመኪና? ብእግርና። ኩላትኩም ብእግርኹም? ብጣዕሚ ንፉዓት። ኣደይ ማርያም ሎማዓንቲ ናይ ምንታይ በዓል ኢና ነብዕል ዘለና? ናይ ኣደይ ማርያም እንታይ ዝኾነትሉ እዩ? ኣደይ ስደታ ዝግለጸሉ መዓልቲ ምዃኑ እዩ ዝገልጽ። ቅድስተ ቅዱሳን ድንግል ማርያምና ስደታ ዝግለጸሉ ግዜ ስለ ዝኣኸለ እዩ። ብራቮ። ተምሃሮ ቤተክርስትያን ዲኹም? እዋ። ነዞም ኣብዚ ክመፁ ዘይከኣሉ ነጋድያን ወይ ከማኹም ንኣሽቱ ኮይኖም ከ እንታይ መልእኽቲ መመሓላለፍኩምሎም? ናብዚ ንኽመፁን ብኽቡር ናብዚ መፂኦም ነደይ ማርያም ከኽብርዋን፣ ክእዘዝዋን መልእኽቲ መተሓላለፍና። ከመይ ከ ውዒሉ እቲ ክብረ በዓል? ብሓፈሻ እቲ ኣወዓዕሉ ከመይ ነይሩ? ጽቡቕ ውዒሉ። ሓጒስኩም ኩላትኩም? እዋ። ስለዚ ብናይ ድንግል ማርያም ሓንቲ መዝሙር ክትዝምሩለይ ትኽእሉ ዶ? ብምኽንያት ናይ ድንግል ማርያም ኣዴና። ድንግል ኪዳነ ምሕረት እስመ ባቲ ተሞአ ሞት ወተቐጥቀጠ ጸላኢ። ስመይ ሩታ የመን እበሃል። ሩቲ፣ ሎማዓንቲ ብምኽንያት ናይ ኣዴና ክብረ በዓል ኢና፣ ናይ ኣዴና ቅድስት ድንግል ማርያም ክብረ በዓል ኢና መፂና ዘለና። ከመይ ውዒሉ እቲ ክብረ በዓል ብሓፈሻ? ጽቡቕ፣ ጽቡቕ ኣሎ። ኣዴ ማርያም ዓመት ዓመት ኢና ንመጽእ፣ ጽቡቕ ኣሎ። ከምዚ ኸዓ ንዓመታ። መበል ክንደይ ግዜ ኸ ኢኺ ትመጽእ ዘለኺ ናብዚ? መበል ሻውዓይ ግዜ ይመጽእ ኣለኹ። እሞ ብዙሕ ኣፍልጦ ኣለኪ ብዛዕባ እዚ ቤተክርስትያን እወ፣ ማለት እዩ። እወ። ስለዚ እታ ሎማዓንቲ ነብዕላ ዘለና በዓል ብምኽንያት እንታይ እያ? ብምኽንያት በዓል ኣዴ ማርያም 21 ማለት እዩ። ኣብ ዓመቱ ኸዓ ሰነ። ቅድሚ ወርሒ እውን መጺና ነይርና ጉንበት። መብዛሕትኡ ሕጂ ዘይመጽእ ኣይብልን እየ። እቲ ዝኽእል ንደብረ ሲና ከይዱ ኣሎ፣ እቲ ዘይክእል ከኣ ናብዚ መጺኡ ኣሎ። እቲ ዘይመጸ ኸዓ ክፈልጦን ክመጽእን ይግባእ። እምበኣርከስ ክቡራት ተኸታተልቲ መደብና፣ ከምዚ ክትርእይዎ ዝጸናሕኩም ናይ ኣዴና ቅድስቲ ድንግል ማርያም ክብረ በዓል ኣብ በለዛ ብኣዝዩ ውዕዉዕ መንፈስን ብሕጉስ መንፈስን ክካየድ ውዒሉ። ንዓመታ ኸኣ ድማ ንሕና ኣብ ደብረ ሲና ብምዃን ተመሳሳሊ መደብ ክንዝርግሓልኩም ተስፋ እንዳገበርና፣ ከምዚ ትርእይዎ ዘለኹም ቻነልና ጀማሪት ቻነል እያ። ስለዚ ሸር፣ ላይክ፣ ኮመንት ኤንድ ሳብስክራይብ ብምግባር ቤተሰብ ናትና ክትኮኑ ብኽብሪ ይዕድመኩም። ምሳኹም ዝወዓልኩ ዮካቤድ የማነ እየ። ሰናይ ቅነ።